قدام منستر إثيوبيا أبي أحمد بقانقو أوروميا غيرو أبزلوك على محتت أبت تزرقيح زلوك قدام يكفالو نهزب أورومان نويح عمتات زقورا قالسي بعوت كمستزازم بمقلاص دحر حجي نورومو خغزئ زخئل عاقمي يلن كبلن كله حزب أورومو خا سلطان بمركاب طراي زيكونه قالسو نيأمرو حزب أورومو ناصا كغبر بمخالو كمز تعوته يغليصو ازي مغلصيو نتاريخ حزب أورومو مسناي إرترا تግራይ አምሐራ كمدማ ካለ ክፋል ኢትዮጵያ አተሐይዞ ሰፊሕ መግለጽ ክህብ ዝተራእየ አቢ بوغان ترختي كومدما بوغان إيرترا أبزل علا وصابصابات كالئ ترجم زلو أشمات نايكم إمبا سويرا زأمسله كبحق بزرحق بأورومنيا كمستتصوع غيرو كقربو يتسمع زلا أبزي أبي أحمد بقانقو أورومنيا زغبرو غن كأب محرنيا ترجم زنبرو قال محتتو بزرزرو مزرئ اتقدم منستر تاريخ أورومو كينو تحجة كل الأورومو زبها الكبابي زخيت كم زخونن كساب إيرترا أب غزي بحر نقاش أب تግራይ كومدما أب كل الأمحرا أب كم لاليبلا زبصح كم زخونه كغلص انكلو ابملو تاريخ اب زختكا انتختكا ناي اورومو تساتافنت زيبلو ايتركبن يخا اب لاليبلا اب اخسوم اب باصع وي مسواع اب زختكا اخيد اورومو عبي غداي زلوا اب كل زمانات نتاريخ دحريت تملسكا مستر اون دحري 800 عامتات وي شح عامتات تملس حزب اورومو هيوت وفيو نزهاجر هانيص وايو نيتيوبيا غن تواغيوا ايفلطنيو حزب اورومو خا نلعلي حاده كفله زمن نولك أملاخي وي ديكتاتيراوي سرعات كقالس يصنيحو دحر مبال ابزوان غن بقالسو ناصا كوينيو ناصا مخان دما سلطان بمحاز زيكونه أمر أون ناصا كويني بمبال بحجه نأورومو كغز زخئل يلن يلو أبي أحمد قصيلو أبز حبلف زمناتون أباخسوم مايچو كساب بادمه حزب أورومو هيوتو وفي كبلن كله بتزاور خانتهم من حزب أورومو ناصا كنوصينا يلوم زقالسو تمنيو يخم زلوخم بمبال حزب أورومو ناصا كم زوصاي تزاريبلو قدام منستر إثيوبيا أبي أحمد أبزق على محتتو نناي حزب أورومو تاريخ مسناي إرترا تግራይ أمحرا كمو دما كاله كفال إثيوبيا تحيزو كزارب زتسمع خوينو أبتن أورومو مس إرترا تحيزو تزاربولو دما نابنت بشحن 499 سرص دنگل نناي أورومو وتهدرات مريحيو أما صواع كيدي تواقيو مزبال زتقراطرو سبات كهلو يخوليام نزيኦም ግን ታሪኽኩም በብጥራይ እخልዮ ነገር ግን በሽሕን 512 ደጊሙ ናይ ባሕር ነጋሽ ንጉስ ሕጂ ኤርትራ ዝበሃል ዘሎ ንጉስ ዶራ ይበሃል ነይሩ ንሱ ኦሮሞይ ነይሩ በዛዕባ ዘውን ዝጠራጠሩ ሰባት እንድሕራለው ኣብ ኤርትራ ውሽጢ ባሮንቱ እትበሃል ዓባይ ከተማላ ሽማ ባሮንቲ ይዝበሃል በዛዕባ ቦራናን ባሮንትን ግን እንታይ ንፈልጥ ባሮንቱ ዝብል ሽምከ ካበያ ማምጽሞ ባሮንቱን ቦራናን ግን እንታይ ምትሓዝ ኣለዎ ተመራመርቲ ነዚ ታሪኽ ከጽንዕዎ ይኽእልዮም እቲ ሽም ግን ኣሎ ድሕሪ ምባል ነባሮንቱ ናይ ኦሮሞ ሽም ምዃኑ ዘስምዕ መግለጺ ክህብ ተሰሚዑ ዝርከብ ካብዚ ሓሊፉውን አብይ አሕመድ እዚ ጥራይ ኣይኮነን ድሕሪ ምባል ኣብ ኤርትራ ብቋንቋ አፋን ኦሮሞ ዝተጸውዐ ብዙሕ ቦታታት ኣሎ ክብል እውን ተዛሪብሎ ንኣብነት ከጠቅስ እንከሎ ድማ ንእምባ ሶይራ ከምኡ ድማ እምባ ደብራ ዝበሃሉ ቦታታት ከጠቅስ ይኽእል ድሕሪ ምባል ነዞም ቦታታት ድማ ይፈልጦም ብምባል እዚኦም አሽማቶም ብናይ ኦሮሞ ቋንቋ ተጸዊዑ ከሳብ ሕጂ ድማ በዚ ይጽውዑ ኣለው ክብል ተዛሪቦ ይኹን እምበር ኣብ ኤርትራ እቲ ዝነውሖ ጎቦ ዝኾነ እምባ ሶይራ እቲ እምባ ሶይራ ዝብል ሽሙ ኣብ 2020 ሽም ይመርሕ ጥዋፍ የብርህ ብዝብል ኣርስቲ ኣብ ዕላዊ ናይ ኤርትራ ሚኒስትር ዜና ተዘርጊሑ ኣብ ዘሎ ጽሑፍ እምባ ሶይራ ዝብል ሽም ካብ ክልተ ቃላት ዝቆመ እቲ እምባ ጎቦ ማለት ከም ዝኾነ ሶይራ ዝብል ቃል ካብ ቋንቋ ሳሆ ዝመጸ ልዕል ዝበለ ወይ በሪኽ ዝብል ትርጉም ከም ዘለዎ ተጠቂሱ ይዝርከብ ይኹን እምበር ቀዳማይ ሚኒስትር ኢትዮጵያ አብይ አሕመድ ነዚ ሽም ቋንቋ ኦሮሞ ይክብል ኣብዚ ናይ ሕጂ ቃለ መሕተቱ ከዛረበሉ ተሰሚዑሎ አብይ አሕመድ ካብዚ ሓሊፉ ኣብ ዝሃቦ መግለጺ እዚ አሽማት ናይ ቋንቋ ኦሮሞ አሽማት እዩ ክሳብ ሕጂ ድማ ኣብ ጥቕሚ ይውዕል ኣሎ እዚ ኣብ ውሽጢ ኤርትራ እዩ ካብ ኤርትራ ወጻኢ ድማ ናብዚ ገጽና ምስ ንቐርብ ንኣብነት ኣኽሱም እንተርኢና ኣብ ኣኽሱም እንታይ ኢና ንርኢ ካብ ቦኮ እንታይ ይፈልያ ድሕሪ ምባል ንሓደ ከለቻ ቦኮ ዝበሃል ኣብ ናይ ኦሮሞ ናይ ጋዳ ስርዓት ዘሎ ምልክት ስልጣንን ሰላምን ዝኾነ ኣርማታት ብምጥቃስዩ ምስ ናይ ኣኽሱም ተመሳሳልነት ከም ዘለዎ ከዛረብ እንከሎ ብኸመዮም ተመሳሲሎም ብምባል እውን ሕቶ ብምቕራብ እንታይ ይርከብ ኣለዎም ከም ሕቶ ክለዓል ኣለዎ ክጽናዕ ድማ ኣለዎ ኢሎ
ይኹን እምበር ነዚ ተመሳሳልነት በአጋጣሚ አጋጢሙ ክትብለኒ ኣይትኽእልን ኢኻ ብምባል ናብ ኣኽሱም ዘሎ ምስልታት ምስ ናይ ኣብ ኦሮሞ ስርዓተ ገዳ ዘሎ ምስልታት ከመሳሰል እዩ ተራእዩ ዝርከብ። ካብኡ ቀፂሉ አብይ አሕመድ ካብ ኤርትራን ኣኽሱምን ሓሊፍና ናብ ዝገጽና ምስ እንመጽእ ዛግወ ንኣብነት ንጥቀስ ብምባል ነቲ ድሕሪ ምድኻም ንግስነት ኣክሱም ዝቆመ ናይ ዛግወ ንግስነት ጠቒሱ ምስ ኦሮሞ ዘለዎ ምትእስሳር እዩ ክገልጽ ተሰሚዑ ዘሎ። ንሱ ብዛዕባ ዛግወ ኣብ ዝተዛረበሉ ብዙሓት ሰባት ንዛግወ ምስ ላሊበላ ጥራይ ኣታሒዞም እዮም ዝጠቕስዋ ድሕሪ ምባል ቅድሚ ላሊበላ ብ40 ዓመት ግን ነቲ ንግስነት ዘመሓድር ዝነበረ ኣምራህ ዝበሃል ንጉስ ነይሩ። ቅድሚ ኣምራህ ድማ ቀዳማይ ንጉስ ዝነበረ መረራ ይበሃል ነይሩ። መረራ ግን ናብ ዘመን ወሲዱ ንጉስ ገይርዎ ዝተጻሕፈ ታሪኽ አለ ኢሉ በኻልእ ኣዘራርባ ድማ ነቲ መረራ ዝብል ሽም ምስ ናይ ኦሮሞ ሽም ከመሳሰሎ ተራእዩ ዘሎ ኮይኑ ካብኡ ሓሊፉ እውን ካብ ላሊበላ ርሑቕ ኪሎሜትራት ምስከትካ ኣብ ውሽጢ ትግራይ ኦሮሞ ዝዛረቡን ኦሮሞ ኢና ኢሎም ዝኣምኑን ህዝቢ ኣለዎ ክብል ተዛሪቡሎ። ኣብዚ ሓሊፉ እውን አብይ አሕመድ ኣብ ከባቢ ላሊበላ ዘሎ ቅርጽታት ምስ ኣብ ክልል ኦሮሞ ኣብ ከም ሶፍ ዑመር ዝበሃል በዓቲ ዘሎ ቅርጽታት ከመሳሰል ዝተሰምዐ ኮይኑ እዚ ግን መኪና ነፋሪት ከምኡ ድማ መጓዓዝያ ኣብ ዘይነበረሉ ብሓደ ኢንጂነር ድዩ ተሰሪሑ ወይስ ካብ ናሓድሕዶም ተመክሮ ይወስድ ነይሮም ክጽናዕ ኣለዎ። ኣብ ጎኒ ድማ እቲ ርሕቐት ትሕቲ 1000 ኪሎ ሜትር እዩ ብምባል ንናይ ኦሮሞ ዝርግሐ ክሳብ ላሊበላ ከም ዝነበረ ዘስምዕ መግለጺ ሂቦ። ንሱ ቀፂሉ እቲ ዘሎ ተመሳሳልነት ብኸመይ ኣጋጢሙ ዝኾነ ከልዕሎ ይኽእል እዩ ክሓስበሉ እውን ይኽእል እዩ። ካብዚ ወፃኢ እውን ኣብ ላሊበላ ኣብ እምኒ ዝተሰርሐ ፍሉጥ ቤተ ክርስቲያን ኣሎ። ኣብቲ ናይ ላሊበላ ቤተ ክርስቲያን ቤት ጊዮርጊስ ተሰርሐተሉ እዋን ድማ ኣዳዲ ማርያም እውን ልክዕ ከምኡ ኣብ ሓደ እምንያ ተሰሪሓ ብምባል ነታ ኣብ ክልል ኦሮሞ ኣብ ከባቢ ኣዲስ ኣበባ ዘላ ኣዳዲ ማርያም ምስ ላሊበላ ኣተኣሳሲሩ ክዛረበላ ተሰሚዑሎ። አብይ አሕመድ ኣብዚ ናይ ሎሚ ቃለ ምሕተቱ ዕላምኡ ቋንቋ ኦሮምኛ ዝዛረቡ ህዝቢ ሃገሩ ከም ዝነበሩ ብዘስምዕ መልክዕ ኣብ ኤርትራ ትግራይ ከምኡ ድማ ኣምሓራ ዘሎ ታሪኽ ምስ ናይ ኦሮሞ ታሪኽ ከተኣሳስሮ እንከሎ ብዙሕ ቦታታት ድማ ብቋንቋ ኦሮሞ ዝተጸውዐ ዘስምዕ መግለፂ እውን ክህብ ተራእዩ ዘሎ። ንዝሓለፈ ሓደ ክፍለ ዘመን ድማ ማለት ከባቢ 100 ዓመት ህዝቢ ኦሮሞ ንዲክታተራዊ ስርዓት ወይ ውልቀ መላኺ ስርዓት ክቃለስ ከም ጸንሐን ኣብዚ እዋን ግን ናጻ ምዃኑ ክዛረብ እንከሎ ስልጣን መሓዝ ጥራይ ኣይኮነን ናጻ ምዃን ብምባል ድማ ንኦሮሞ ኣብዚ እዋን ስልጣን ሒዙ ከም ዘሎ ዘስምዕ መግለፂ ብምሃብ ነቶም ኣብ ክልል ኦሮሞ ዝዋግኡ ዘለዉ ሓይልታት ዘመልከተ ብዝመስል መግለፂኡ ድማ ኣብዚ እዋን ንኦሮሞ ይዋጋእ ኣለኹ የምባል ትምኒት ይክብል ህዝቢ ኦሮሞ ናጻ ወፂ ይክብል ተዛሪቡ ዘሎ። አብይ አሕመድ ቀፂሉ ኣብ ዝተፈላለየ ከባቢታት ዝግበር ዘሎ ናይ ልምዓት መደባት ከጠቅሰን ከሎ ህዝቢ ቋንቋ ከይፈርሐ ዝዛረበሉ ብዙሕ ዝተለወጠሉ ግዜ ኢና በፂሕና ዘለና ብምባል ኣብ ኢትዮጵያ ጥራይ ዘይኮነ ብደረጃ ዓለም እውን ናይ ኦሮሞ ሽምን መንነትን አልዒልናየና ድሕሪ ምባል ቅድሚ ሕጂ ዝነበረ ኣመሓድራ ኣይክህሉን እዩ ዓቕሚ እውን የብልኩምን ፍልጠት የብልኩምን ተባሂሉ ዝነገረና ዝነበረ ኣዘራርባ ድማ ብተግባር ኣፍሪስና ኢና ድሕሪ ምባል ኣብዚ እዋን እዚ ብዕብየት ናይቲ ሃገር እቲ ሃገር ንወፃኢ እትቕርቦ ዘላ ሰደድ ከምኡውን ብልምዓት ይዛረቡ ከም ዘለውን ድሕሪ ምግላጽ ኣብ መወዳእታ እቲ ቀዳማይ ሚኒስተር ንኦሮሞ ሃገር ኣልማዕን ኣበልጻግን ይክብል ገሊጽዎ። نحجز تدالو الزيناتات ازينيرو بكالك ساب نرغب سلام نعخم.